كلتم يكوننا نولنا حدا شحن 600 عامت أو حدا شحن 600 عامت وش تدما حدا 111 ناي بيت كريستيان مرحتي كاب جوصنا تشومو ناب عدنا يمصنيرو أو جوص تشيمم ቋንቋም ይንፈልጠው ቋንቋና ይፈልጥዎ ብዙኻነ መንገዲ በታ ናይ ሃይማኖት ሰንሰለት ተዘይኮይና ካብ አውጻይም በምንም መልኩዕ ዘይነረኸብ ሰባት ካብ ካለ ዓዲ ተሸይሞም አይመረጽናዮም አይመረጹና አየምህሩና አይነረዶም ይረዱና ገንዘብ ተኸፈልያሞ አውዚ ምእመናን ዘልዕሉ ወሕቶ እንታይ ኣሎ ገንዘብ እንድሕር ዘይብልና ብግዲ ካብዞም ጻኸም መምጽኹም ክፈሉ ይብሉን ኣዮም ኣከምዚ እውን ሓደ ምእመናን ገንዘብ ስለ ዘይብሎም ካብ እምነት እናወጹ ናብ ካልእ ይኸዱ እዮም ዝብል ሕቶ ተላዒለሎ ማለት እዩ ስለዚ ግድን እዩ እንድሕር ሓደ ሰብ እንድሕር ዘይብሉ ቤተክርስትያን ግድን ክትኽፈሎ ትኽእል ድያ ኣውዚ ቤተክርስትያን ክትሽፍነሉ ዶ ይትኽእል ነዞም ዚ ዓይነት ሰብ ዝብል ልዕልና እስኪ ብጾበና ናኡም ክነብር ገሩም ዘጥያቄ እዚ هذا ساعة زي بيت كريستياننا بزيت وقس بيت كريستيان يكونتن تي حقنا بلنا يو تخوخنا زقبونا خوننا يو تخملس زقبو دمنا ملسنا يو كيد كنكل لنا زي كم تي عن تو مئتو يزبل قوه انا مثلا ما اخلنا الزورو اكلات زنا في سوا وريون خوس لزخل كم إلون كنعنا زي بلو أكايدو قدم دم زبالة حساب انتمسء نوز مسل ملسي كركب سلازغل كانعنا انت زي مسينا بعلنا اينا تنقرات وقول علي بنايو ناو زي كون وسيدنا يزولنا نمبر يبلين سلازي بلي قن اتمقوني لمسيس اندح زي بالكاين يطمق انتباهي لزملس اكال كهلو جراشو كان بيت كريستيان كهلو يقبال يهلو يلون يقمت كم تزبلنا يا اب مصاصو أو جزءنا هلو زحب حبيب زبها لهيلو زبلهم نجارات نتركوا خووني خلنبر زيز بسند تتحزى بحق دم بزرقة قدائنا أنا وقع زلنا هذا أقل قلود دوليز مساء أكل نايا أقل قلود كفيلت كخفل كم زقبوا بالحق استدنجا أيو يخون ده أمبر نتنايا أقل قلود كفيلت زمتن ገንዘብ ዘይብሉ እንድሕር ኮይኑ ድኻ እንድሕር ኮይኑ በነፃ ከገልገል ከም ዝኽእል እውን ዝደንገገ እቲ ሕገ ደንብና ኣብ ዘለናዮ ቤተክርስትያን ኣብ ንሰርሕሉ ዝነበርና ቤተክርስትያን እውን በኣካል ንሰርሕሉ ዝነበርና እዩ ስለዚ ገንዘብ ይብልካን እሞ ጥምቀት ኣይህበካን ትብል ቤተክርስትያን ክትህሉ ኣይግባእን የላን እውን ምናልባት ኣብ ምርድዳእ ዝተረፈ ነገር ተዘይሃልዩ بتمساسالي أو سرعة فتحتون أو سخنا منفساوي تجبر أم منفساوي قلقلوت بجنزو زركع منفساوي قلقلوت كهلوا النايق بقى أتمنى بعلو بتي مصحف قدوس زقمت له كمر ناي بعلو نبي تكريستيان حق زلو نبي تكريستيان زدقفلو زمصوت له أسرات بخورات قدامي زخفلو لمن قد كهلو قدنيو زي زخفلو زي بلو دما ننسها يخون نقدر يخون نسرعة تكليل يخون نسرعة تمكات يخون نسرعة فتحات يخون اندحر زي بلو بناصا بيت كريستيان كل نجار كبر غير شفينا كتقلقلو كم زقبايت حق دمنا زدنقق كم وننا نسرح حاله حلفو زي تردوا اكلات جن انت زي يمصي خازولون كلو يخلو وصند كله كلكا ملو بملو يلن كتول اغباب زي سلا زي كونه جن تمرد دايو مجمريا كستخاخل زلو بمسارته زي قدم بخوص ون قديت هاي نبرة تي نبار سرعة استمهرونا استشرارفن زيتا بدم زيتا تحزن زيتا ورارسن كوينو سلسن حنا تمأمن زي قبو كفليت كان مخفال ندحري له سلسن حن مسأنح تباهلو استدنقاقا دنقاقا ينبر كم مصحف قدوس أو إلا تتمكت أو إلا تفتحت أو إلا تتكليل أو إلا تكدر أو إلا تصلت أو إلا تنسحي كون انقنزب تطيق مزوي تتحيز قنزب كطيق أي نمرون
ንምንታይ ዳ እዚ ተፈጢሩ እንተልና እቲ ጉዕዞና ባዕሉ ናኡ ዘገደደና መንገድታት ኣሎ ንኣብነት ከም ዓድና ካብዘን ቅኝ ግዛት ዶገለ ኣይተገዛእን ተባሂለን ዝፍለጣ ሃገራት ተሓንቲ ያው ዓድና እያ ብፖለቲካዊ ብስጋዊ ኣመራርሓ ዳ ኣይትገዛእ እምበር ብመንፈሳዊ መሪሕነት ኣብ ቅኝ ግዛት ውስጥ ዝነበረት ቤተክርስትያን ተሃልያ ናይ ትግራይ ቤተክርስትያን ናይ ኢትዮጵያ ቤተክርስትያን እያ ን1600 ዓመት ዝኣክል ተመልከቱ ን1600 ዓመት ዝኣክል በግብፃውያን ሊቃነ ጳጳሳት ትምራሕ ጸኒሓ ሓደ ምእተ ብምንም መልክዑ ካብታ ናይ ሃይማኖት መስመር ወፃእስ ካሊ ብቋንቋ ዲ በገለ በከለር ኮስ ዘይንራኸብ ሰባት ን1600 ዓመት ዝኣክል 111 ዝኣኽሉ መራሕቲ ቤተክርስትያን ካብ ግብፅ እናተሸሙ ይመፁ ነይሮም እምበኣር ነዚ 1600 ዓመት ዝኣክል እዚ ህዝቢ እዚ በኣግባቡ ዝመርሖ በኣግባቡ ወዮ ሃገር እግዚአብሔር ወዮ መንበረ ጽላት መንበረ ሰላማ በደንቢ ካብ መሰረቱ ናይ ሃይማኖት ዓዲ ብምዃና እምበር ዘይትፈልጦ ዘይፈልጠካ መራሕና መራሕካ እንታይ ዓይነት ሕጊ እንታይ ዓይነት ስርዓት እንታይ ዓይነት መንገዲ ክህልወካ ከም ዝኽእል ምግማቱ ከቢድ ይኸውን ስለዚ ኣብዙ ግዜያት ኣብዙ ዓመታት እዚ ብዙሕ ነገር ይተበላሹ ኣስራት በኩራት ቀዳሚያት ዝበሃሉ ናይ ሓደ ምእመን ናይ ሓደ ክርስቲያን ግዴታ ዝኾኑ ኣብኡ ትኩረት ተገይሩ ኣይተሰርሐሉ በቃ ክንዱዚ ሃባ ተባሂልካ 200 ሃባ ወይ 2 ቅርሺ ሃባ ወይ 3 ቅርሺ ምጽእ ስኡልካ ግምታዊ ሓሳብ መጽሐፍ ቅዱሳዊ ሓሳብ ገዲፍካ ናይ ሰብ ግምት እናተወሰደ እቲ መሃብ እቲ ምጽዋት ኣይኮነን ባይዘወይ ኣስራት በኩራት ማለት ምጽዋት ማለት ኣይኮነን ምጽዋት ካሊ ኣስራት በኩራት ቀዳሚያት እዚኣቶም ግዴታ እዮም ሓደ ኣማን ኣስራት ዝበሃል ካብ 11 ካብ 110 ሓደ ሰብ ወርሓዊ ኣታዊ 100 ቅርሺ እንተሊኣቶ እታ 9 ቅርሺ ባዕሉ ተጠቂሙ 10 ቅርሺ ናይ ቤተክርስትያን ገንዘብ እያ መጽሐፍ ቅዱስ ዘቐመጦ ቃልና ንዛረብ ዘለና 1000 ቅርሺ ኣታዊ ዘለዎ ሓደ ወርሓዊ ደሞዝ ዘሎ ኣካል እታ 900 ባዕሉ ተጠቂሙ እታ 100 ቅርሺ ግን ናቱ ይኮነት ናይ እግዚአብሔር ገንዘብ እያ ኢሉና ገና ካብ ህገ ልቡና ካብ ያዕቆብ ጀሚሩ እስተነገረን እና ተሰርሐ ዝመፀን እዩ ሕግዚ 10000 ደሞዝ ዘለዎ ሰብ ታ 9000 እምበር ታ 1000 ክውንና ይኽእልን ቀጥታ ናብ ቤተክርስትያን ተኣቱ በቤተክርስትያን እያ ትመሓደር ናይ እግዚአብሔር ገንዘብ እያ ኢሉና እንዲያውም ነውዚ ኣብ ትርጓሜ መጽሐፍትና ዝሰፈሩ ወርቃዊ ታሪክ ኣሎ ኣዳም ንመጀመርያ ግዜ ካብ ገነት ተባሪሩ ወዲቁ ኣብ መከራ ኣብ ዝኣተወሉ ሰዓት በዚ ሕዚ ሓመድ ዳፍጫኻ ወፂኻ ርሂፅካ ብላዕ ብሰላም ትነብረሉ ዓዲ ተዋሂቡካ ነይሩ ንሱ ገዲፍካየ ስለ ዝወፅኻ ሕዚ ግን ብረሃፅካ ብላዕ ተባሂሉ ኣብዛ ምንባር ምስ ጀመረ ሰሪሑ መብላዕ ምስ ጀመረ እኽሊ ምዝራእ ምህርቲ ምሕፋስ ምስ ጀመረ እግዚአብሔር ሓደ ነገር ከም ዝበሎ ብታሪክ ዝተጻሕፈ ነገር ኣሎ በል ቅድሚ ሕዚ ተጋጊኻ ወዲቅካ ኣለኻ ሕዚ ካልኣይ ከይተወድቕ ምስ እግዚአብሔር ከይትፈላለ ዝረኸብካዮ ነገር ኩሉ ኣመስግንካ ብላዕ ተኻፊልካ እውን ብላዕ ካብተን ዝረኸብካየን ካብ ዝሓፈስካየን ምህርቲ ኣስራት ንቤተ እግዚአብሔር ንቤተ ጸሎት ንኣገልግሎት እግዚአብሔር ዝውዕል ካብተን ዝረኸብካየን ካብ 11 ምሸን ተሓፊስካ ሓንቲ ምሸ ንቤተ እግዚአብሔር ፈሊኻ ንእግዚአብሔር ኢልካ ብስም እግዚአብሔር ጸዋዓየን ተባሂሉ ነይሩ ይብል ኣዳም እንታይ ኢሉ ጎይታይ تشعتنا أي حنتنا أخا يوحدك أيو أنا تشعت خنتال ويتشعت قبتان تأتي عصرت قبتان تأتي تشعتنا أخا نزيابير يكون بزيابير سميت سواع
فتحنتنا أي تأهلن نسابار خليل نيرو أدم يبل እግዚአብሔር ግን ታይልዎ አዳም ታዘለካ ዘለው ስማዕ ደሓንቲ ብዙሕ ንስኻ ተጠቀም ተሓንቲ ካብ 10 ተሓንቲ ተሓንቲን ኣይ ብስመይ ሰይምካ ንቤተ እግዚአብሔር ትኾን ንስኻ ናኣይ ሓንቲን ኣኻ 10 ትብለና ኣለኻ ደቅኻ ግን ተሓንቲ እውን ጨሪሾም ክገድፍዋ እዮም ካታኻ 10 ሓንቲ ውንስ ዘይኸፍሉላ ግዜ ክመጽእ እዩ زبل تنويت حزل ملقت خمس نجارو كابل بممران ركبوا وترجع من صحافة السفرة تاريخ لنا إن أسرعت مالت قديت أمبر مزقط يكونن كاب عصر تحدث نويت الظاهر كان أتو تجددنا أنا بخرات دمون هيوت كابل اللهم نجاراتيو أسرعت بخرات لنا لنا أسرعت زبال هيوت زي اللهم نجاراتيو مالت كاب خليه كاب جنزب كاب ترى نجاريو ተንቀሳቃሲ ካብ ዘይኮነ ህይወት ካብ ዘይብሎ ነገር ዘሎ አስራት ይባል በኩራት ይባል ደግሞ ህይወት ዘለዎ ነገር ካብ ሰብ ጀሚሮ እስከ እንስሳ እስከ ደርሆ ወኩሉ ዘይፈተ ማህፀነ እሙ ቅዱስ ይሰመይ ለእግዚአብሔር ከም ዝበለ ጻፈ ኦሪት ዘህልቅ ናይ መጀመሪያ ናይ አዲ ማህፀን ከፊቱ ዝወጽ ንሱ ናይ እግዚአብሔር ንዋይ ናይ እግዚአብሔር አቕሓ እዩ ንእግዚአብሔር ይዝውሃብ ሰብ ይኹን እንስሳ ኢሉ ይቅምጥ ቀዳሚያት ዝባል ደግሞ ለኻሊ ቀዳሚያት ማለት ቀድሚያ ዝተረኸበ ሓደ ግዜ ኣብ ህይወት ዘመንካ ሓደ ግዜ ጥራሕ ዝኽፈል ኣስራት በብግዚኡ ዝኽፈል እዩ በብዝረኸብካዮ ካብ 10 ሓደ ዝኽፈል እዩ በኹራት በኹሩ ውላድ ስለ ዝኾነ ሓደ ግዜ ዝኽፈል እዩ ቀዳሚያት እውን በተመሳሳሊ ኣብ ህይወት ዘመንካ ሓደ ግዜ ዝኽፈል ቀዳሚያት ማለት መጀመርያ ዝረኸብካዮ ነገር ዝኾነ ይኹን ምሳሌ በዓል ደሞዝ ኣብ ትምህርቲ ዓለም ጸኒሑ ናብ ደሞዝ እንት ድልደል ታናይ መጀመርያ ደሞዝ ኣብ ትምህርቲ ዓለም ጸኒሐ ተማሂረ ተረዲየ ናብ ስራሕ ዘይ ጽሕኻና ለኻ ደሞዝ ክኽፈል ጌርካና ለኻሞ ታናይ መጀመርያ ወህብተይና ኣኻ ሂበካ ኣለኹ ተባሂሉ ኣቀድምካ እግዚአብሔር ዝውሃብ እዩ ኣብ ካልእ በተመሳሳልና እዞም ነገራት እዚኣቶም መጽሐፍ ቅዱሳዊ ኣስተምህሮና እዮም ግን ኣብ መሬት ሕዝና ተሰርሑ ዘየለው እዮም እዚ ዝፈጠሮ እዮም ባር ሕዚ إن كلت مئة تخفل على كلت شيء خفل لازم بهال قمتها وحساب استأتوا تمسرتاوي مصحف قدساوي حساب تتحاز نيرو نحطهم ملكتي ما أتون كخفل دوي كخفل زبل رديتون أي متفترن جن كاب مريحنتنا جميرو زفت تفتر وسفسف ناي مصحف قدس انس حساب قديفكا ناي قلسبات حسابات زمسل ببجزخا استفل عليه حق دم استفلالي قانوناوي اكايدا استفلالي رديت استفطره تمسرتاوي ነገር እና ተገደፈ ስለዝመጽዩ ስለዚህ ዝፈጠሮ ቀጥታ ናብ አስራት እተው ቀጥታ ናብ አስራት እተው ኢልካ ካብቶም ህሮሰብ ንሽተይ ናይ አገልግሎት ክፍሊት ዝመስል ነገር ተምህሮ ተኽፈሎሞ ቀስና በልካ ናፍቱ መደበኛ ናይ መጽሐፍ ቅዱስ አስተምህሮ ንምእታው ዝተገበረ ሙከራ እዩ ግን እዚ ሙከራ እዚ አልጋ ዝኸሸፈ ሙከራ እዩ ናብ ዘይኮነ ውዝግብ ይእትወና ኣሎ በብግዚኡ ከም ቀላኣዋድ እውን ክመሓየሽ ዝግቦ ሕዝና ተመሓየሽ ይርከብ ዓድና ቅድም ናይ መጀመርያ ቀላኣዋዲ 24 ቅርሺ ሓደ ምእመን 14 ቅርሺ ኣብ ዓመት ክኸፍል ግዴታ ኣለዎ ይብል ድሕሪ 3 ዓመት ተመሓየሽ ዝወፀ ደሞ 100 ናብ 60 ቅርሺ ተዓቢ ጸኒሑ ዝወፀ ደሞ ናብ 120 ከባቢ كمنا ولد حزيتا ناي مጨረሻ كلتا شحن تشعتنا كوايز وصد دمو كلتا 240 هذا مؤمن كلتا 240 كخفل قديتا يقمط ازو قربا غزي استمحاي شباب بإثيوبيا ኦርቶዶክስ ተዋሕዶ ቤተክርስቲያን አለን እሱ አይነወኩን እዚ በብግዚኡ ዝመሓሽ መጽሐፍ ቅዱሳዊ ሐሳብ ይኮነን ክኸውን ዘይግቦ ይነሩ ዝገበርካ ጌካ ናፍቱ መሰረታዊ አስተምህሮ مؤمن قديتو كخفل كاهن وين قديتو كفصم كجبرنا تجبوا اي تجبرن مسيو زي زولدو حزي او كرستنا غزي زي انكفل كندزي كفل كندزي تخفل افتحات غزي كندزي تزي كفلكا قبر غزي كندزي تزي كوينو ناي دبابرو ناي غزعدو زبحالو ካብ ሕጊ ውጽእ ምባልና መሰረታዊ ናይ መጽሐፍ ቅዱስ አስተምህሮ በደንቢ ተረዲኡና ዘይመምጹ ነዚ ዘስተኻኸል መራሒ መምህርውን ዘይምርካብና ዝወለዶ
شجرينا حزي نحفصون نعصبون زلنا زي بخيد بدمي قالت في خصها خالد زقبو حدا مؤمن سريحو زنبر مؤمن انتي كخفل اللو كاهن كساو زنغرو خصبي يبلو ممهر كساو زنغرو خصبي يبلو انتي قديتا يلو بعلون كحتت اللو كخفل زقبا كخفل اللو بغزيو او غزي فتحات او غزي صلوت او غزي طمقت يكون كخون زلونا نمنتاي يمصيو زبل بعلوس مؤمنان قديتهم بزي موصوم برقت زمهرهم سينهم كون يخلو ግን በቲሉ በስተፈጠረ ክፍተት ታቤተ ክርስቲያን ዝግባ አስራት በኩራት መጽሐፍ ቅዱስ ፈቀደላ ነገር ተቀቢላ ከሰርሕ አብዘይ ካለቱሉ ወቅት ያግድ አብዝ ተረኸብካሉ ማለት እዚን ክፈል ናይ መባል ኩነታት ተፈጢሮሎ ንሱ ክስተኻኸል ዝግቦ እዩ ጭራሹ ግን ተዘይ ከፊልካ አይተጥመቅን እንተዘይ ከፊልካ አይተፈተحን ዝብል አካል ታህልዩ ግን እሱ ጌጋ እዩ ከስተኻኸል ዝግቦ እዩ كمزيات زبل أكل تليون كتوتا تقوم معهون يكاليو بب هاجر سوكتو بب وردا بيتكنتو بب سبكا قايو كمزيات تفترت الله زيات استخاخل الله تباهي لان تبصياس اب دقه وسط تستخاخل زغبايا مخنياتو بحق دم بالسفر سلازخونه اب حد سبكا قاي ناي خلكو ناي اغلغلوت كفلت كخفل زي يخل بنصا كغلغل كم زغبو استاوجه اواج استدنغغز تسند صحف اسكاب زلو نتو اواجن نتو سند نتو صحفن تجزانا يمخان قديتا دمو ناينا قديتا سلازخونه كمزي عينت كمزي زفصم كاهن كمزي تفصم بيت كريستيان تليا مقاطعون مقلاحون مجمريا منكر مستخخال ايستخخال انتلي انا بالعلي انا زلو ناي مواقر اكايد الله وهيد كاستخخال زغبو امبر كمزي عينت كهلو اي غبان زبل حسابيو زلنا ازي مسل እሺ بصبنا بتعمينا انا مسجن قال هوتي يسمعلنا دغاغيمنا تي زبحال زلو كله نسمعلنا እቶም ነቶም ከምዚ ዘልዕሉ አካላት ወን እዚ መልሲ ከተውጽሕሎም ይግባእ ማለት እዩ ቅዱስ ቤተ ክርስቲያንና እንታይ ከም ትብል ምእመናና ብኸመይ ክኸዱ ከም ዘሎም ሕጊ መጽሓፍ ወን እንታይ ከም ዝብል ልዒሎም ብጾበና በደንብ ገይሮም ነጊሮምና እዮም ስለዚ ኩልና እቲ ዝለዓል ዘሎ ሕተታት በአግባቡ ተረዲና እቲ መልሲ አድሚጽና ክንጥቀመሉ ይግባእ ንሎም ማዓንቲ አውዚ እኺልና ለና ነቲ እንሕልፎ ዘለና መልእኽቲ ነቲ ናይ እግዚአብሔር ቃል ኩሉና ተጠቂምና ነቲ ሚዲያና ወን ንዓቢ ሰብስክራይብ እናበልና ነቲ ሓሳብ ድማ ናብ ኩሉ ንኽባጻሕ ሼር ክንብሎ ላይክ ክንብሎ ይግባእ ማለት እዩ እቲ ሚካኤል ሚድያ ዝብልና ንሕልፎ ዘለና ስለዚ ኩልኻትኩም ናይ እግዚአብሔር ቤተሰብ ብፁዕ ኣቦና ዝወሃበና ዘሎ እቲ ዝሓተትኩምዎ ሕቶ መልሲ ረኺበሎ ካልኦት ዘሎ ሕቶታት ዝቐርቡ እውን ብኻሊእ ግዜ ብኻሊእ መደብ ክንመፀኩም ኢና ክሳብ ሽዑ እግዚአብሔር ምስ ኩላትና ይኹን ክብረት ይሃበልና قرم زاهر بارخ زاهر قدس زاهر مسكولاتنا يا اخوان